ከምዛ ሎማዓንቲ ተገይሮም፣ ከምዛ ሎማዓንቲ ተገይሮም መንገዲ ክንዓጽ ኢና። ሓደ። መንእሰይ ዝጥለበሉ ግዜ እንተኾይኑ ንመንእሰይ ናይ መንእሰይ ትግራይ ሕቶ ዝፍታሕ መንእሰይ ትግራይ ባዕልና ተተቓሊስና ተተቓሊስና ንደሊ። እምቢ ንመደናገሪ ፖለቲካዊ ዓፈና። ኣይሰምዕን እየ፣ ብስሩ መንእሰይስ ኣይቅበልን እየ እዩ እቲ ዘረባ ማለት እዩ። ጀነራላት ኤርትራ ምስ ጀነራላት ትግራይ ይራኸቡ ኣለዉ ዝበሃል ዘረባ ኣሎ። ሓታታይ ዝኾነ ሕብረተሰብ ዘይኮነ ፈራሕ ዝኾነ ትውልዲ ከመይ ጌርካ ይፈጥር ዝብል ምህዞ እዮም ክምህዙ። እንታይ ኢኻ ትብሎ? ብግጥምን ብኮነ ብሓሶትን ህዝቢ ኤርትራ ይነብር ኣሎ። ካልእ ወላ ሕጂ እውን ኣይንጋገ። እታ መንግስትና ትብል ቃል ንባዕላስ ኣነ ብጣዕሚ እያ ተፈንፍነኒ። መስካ ተጠቃምነትን ተረባሓይነትን ክተማዕብል እዩ ዘለና። ሓደ ነገር ክንመርጽ ኣለና ማለት እዩ። ካሊእ ቪድዮ ኣለና። እሺ። ሎማዓንቲ እውን ብተመሳሳሊ ናብኡ ክንሰግር ኢና ማለት እዩ። ሰናይ ምክትታል ክኾነልና እየ ዝምነ። ቅድም ኢለ ግን ማለት እዩ ርሑስ በዓል ልደት። ዝብለኩም ዘለኹ ማለት እዩ ሓውኩም ሽደን እየ ማለት እዩ። ንኩላኹም ኣሕዋተይን ኣሓተይን እንኳዕ ብደሓን መጻኹም። ሳብስክራይብ ምግባርኩም ኣይትረስዑ። ሓደሽቲ ኮይንኩም ነዚ ቻነል እዚ ምስ ሳብስክራይብ ምግባር ትርስዑ ኣለኹም ማለት እዩ። ሓራይ ግርም። መናእሰይ ዕዳጋ ሓሙስ እዮም እዚኣቶም። ድምፂ ህዝቢ ይሰማዕ ወይ ክስማዕ እዩ። ቀደም ዝተደረፈ ደርፊ ነበረ እዩ። ታብቲ ርእሱ ከዓ ትምሕራን ትገለ ቃላት ዘስየም እዩ ማለት እዩ። ኣርዑት ባርነት ኣይስከምን ይኣክል ኢሉ ቆሪፁ ሓሪኑ ዝወፀ ጅግና መንእሰይ ዕዳጋ ሓሙስ ድምፁ የስምዕ ኣሎ ይብሉና ኣለዉ። እስኪ እንታይ እዩ ነይሩ እቲ ነጥቢ ግን? ንተንትኖ እሞ ንርኣዮ። ኣይንሕስርን፣ ኣይንሕስርን። ኣዴታትና ከይድፈራ፣ ኣዴታትና ከይድፈራ፣ ኣዴታትና ከይድፈራ፣ ኣዴታትና ከይድፈራ። በረኻ ዝወፃና ኢና፣ በረኻ ዝወፃና ኢና። መሕፈርቲ ኣይኮናን፣ መሕፈርቲ ኣይኮናን። መሕፈርቲ ኣዴታትና ኣይኮናን። ንሕና መናእሰይ፣ ብልምዓት እምበር፣ ብልምዓት እምበር፣ ብልምዓት እምበር። ብዘይትን ስርናይን፣ ብዘይትን ስርናይን፣ ብዘይትን ስርናይን፣ ብዘይትን ስርናይን። ዓድና፣ ዓድና፣ ኣሕዋሕቲ ኣይንሰግር፣ ኣይንሰግር። መንእሰይ ማለት እዩ ብትክክል ንለውጢ ዝፈርሖ ነገር የብሉ። ንሰራዊት ይኹን ንፖሊስ ይኹን ንምልሻ ይኹን ማለት እዩ። ንምንታይ ጸጋም ዝተሰለፈ ይንፈርሖ? የማን ዝተሰለፈ ፖሊስ ኣሎ፣ የማን ዝተሰለፈ ሰራዊት የለ፣ የማን ዝተሰለፈ ህዝቢ ኣሎ። እቲ የማን ዝተሰለፈ ተሰሊፍና ክንከድ ማለት እዩ። እዚ እሳቶም ልደልይዋ ከምዚኣ እዮም። እሳቶም ሕማቕ ነገር ተመጽአ የሸንፉ እዮም ኢሉ እዚ ለኣመነ ኣእምሮ ለለዎ ሰብ ኣነ ይቕበሎ እየ። ኣነ ኣእምሮይ ብስሩ ብልመጽ መጽኦም የሸንፉና እዩ። ብልመጽ መጽኦም ብስሩ የሸንፉና እዩ ማለት እዩ። ካልእ ኣባኻትኩም ግን ኣነ በቃ እቲ ኣካይዳ ወይ ዓቕሚ የብልኹም፣ ንሳቶም እዮም ልወልጽኹም። ዓቕሚ የብልኹም፣ ንሳቶም ብደንቢ ገይሮም እዮም ልወልጽኹም። ብሲስተም፣ ብታክቲክ፣ ብኩሉ ነገር ይወልጽኹም እዮም። ወይ ከዓ ትደልይዎም ኢኹም ላኣቱ። ነመን ትደልይዎም ኢኹም። ለኣና ለኣባበልኩም ናይና ፓወር ከይስጉም ላገበርኩም ለዓበጥኩም ከምዚ ጌርኩም ናዮም ፓወር ልክቕጽል ተጽንሑ ኢኹም ዝብል ግምት እዩ። ብናዕለይ ማለት እዩ፣ ብግለይ ማለት እዩ፣ ምልሻታት እዩ። ካልኣይ እቶም ኣብኡ ነበሩ ምልሻ ኣነ ከም ግሊ እውን ይፈልጦም። ገሊኦም ኣብቲ ዕቑር ሓይሊ ተባሂሎም ኣትዮም ነይሮም፣ ኣብዚ ሕዚ ተሰናቢቶም ዝመጹ ኣባል ሰራዊት እዮም። ከምዛ ሎማዓንቲ ተገይሮም፣ ከምዛ ሎማዓንቲ ተገይሮም መንገዲ ክንዓጽ ኢና። ሓደ። ን60 ዓመት ብጽፍዒት ክወድቕ ዝበለ ስኢሉ ብሓዳር የለ፣ ብግዛዕ የለ፣ ዝተፋትሐ ምልሻ ድዩ ግዛዕ ድዩ ገለ፣ ዋ፣ ላብ ዘይኮነ ነገር ብስሩ ከየእትውና። ስለዚ ናብ መጨረሻ ኢና። ካብ እዚ ዞባ ንሕና ይርደአና እዩ፣ ባይዚ ግዝያዊ ምምሕዳር ለሚሱ ከም ዘሎ ይርደአና እዩ። ብለይ ምንም ዓቕሚ፣ ዓቕሙ ከም ለመሰ ንፈልጥ ኢና። ነገር ግን ማለት እዩ፣ ናትና ዓቕሚ ግን ከልምስዎ ይኽእሉ። ስለዚ እዚአን ክልተ መልእኽቲ ሒዝኩም ኪድና ዞባ። ኣብዛ ህዚ ቀጻሊት ስብሰባ ንገብራ፣ ክልቲአን እዚአን ነገር ክንገብረን ኢና። ኣብዚኣ እውን ነመሓላልፋ መልእኽቲ፣ በተለይ ሎማዓንቲ ንዓንቀፍኩም ነበርኩም ሰባት፣ ከምዚ ዓይነት ነገር ኣየዋጽእና ንብል፣ ከም መናእሰይ ማለት እዩ። እዚኣ መልእኽቲ። ሓራይ፣ ሕጂ፣ ዝተደጎለ ሓዊ እንድሕር ደኣ መሪርዎ፣ እቲ ሓዊ ፈኸም እንዳበለ ድሕሪ ምጽናሕ ክቀጻጸል ይኽእል እዩ ዝብል ኣመተ ኣቐዲመ ብዙሕ ግዘ ዝተዛረብኩሉ እዩ ማለት እዩ። መንእሰይ ዝጥለበሉ ግዜ እንተኾይኑ ንመንእሰይ ዓሚፀ፣ እንታይ ዝበሃል ገይረ ማለት እዩ። ሻዶውድ ኮይኑ ናቱ ኣተሓሳስባሲ ሳዕሪረዮ ክሓልፍ እየ ኢሉ ዝሓስብ ትውልዲ እንተሎ ማለት እዩ፣ ስሑት እዩ፣ ጌጋ እዩ። ክኸውን ኣይነበሮን። ከምኡ ዓይነት ኣተሓሳስባ ግደፉ ይብለኩም ኣለኹ ማለት እዩ። ሶ እቲ ዋና ሽግር ኮይኑ ዘሎ ከምዚ ዝበለ ኣተሓሳስባ ዘለዎም ትውልድታት እንዳቐጸሉ መጺኦም፣ እቲ ሽግር እውን በዚ እዩ። ጸኒሑ ቅድሚ ሕጂ እውን ልምዲ ዘለዎ እዩ ማለት እዩ፣ እቲ ኣመራርሓ። ሕጂ ኸኣ ተወሳኺ ማለት እዩ፣ ካልእ ሽግር ነቲ መንእሰይ ይፈጥረሉ ኣሎ። ሶ እቲ መንእሰይ ድማ ክገብሮ ዝግባእ ዝነበረ ኣሰራርሓ ክቕይር ኣለዎ። ንኣብነት እንታይ እዩ? ሰብ ብምህራም፣ መንገዲ፣ ህንጻታት ብምፍራስ ዝመጽእ ለውጢ የለን። ከም ብርጌድ ንሓመዱ ንባዕሉ እንተኾነ፣ እቲ ጉዳይ እዚ ዘየዋጽእ ምዃኑ ዳርጋ እንዳፈለጥዎ ከይዶም ካሊእ ዓይነት ሜላታት እዮም ዝሕንጽጹ ዘለዉ ማለት እዩ። ተዘይኮይኑ ግን ኣንቱም ኣብ መሪሕነት ዘለኹም ሰባት ስምዑ፣ ዘይትሰምዑ እንተኾይንኩም ክኸብደኩም እዩ ይብል ኣለኹ ኣነ ብወገነይ። ብዙሕ ግዜ ከኣ እየ ተዛሪበሉ። ኣታ መናእሰይ መቐለ ኸ ታይ በሉ? እዚኦም መናእሰይ መቐለ እዮም እዚኦም። ዝሓለፉ ዝረኣናዮም ዕዳጋ ሓሙስ ይበሃል። ኣብ ዓዲግራት፣ ዓድዋ፣ ኣክሱም ኩሉ ምሁር እኒኦ እዩ። ንምንታይ እያ መቐለስ ንዓላ ምሁር የብላይ ድያ ኮይና? ካሊእ መፂኡ ንዑ ብንዓልና ተገዝኡ ንበሃሎ። ኮን የብሉ፣ ብጣዕሚ መሕፈር ስለንኾነ ብከባቢነትና ክምራሕ እኒኦ። ህንዴ ምሁራት ጀጋኑ እኒኦውና እዮም። ኣንሕና ብንዓልና ኢና ክንምራሕ እንደሊ። ኩሉ ግዜ ተገዝኡ፣ ኩሉ ግዜ ሃም ዝኾኑስ ይኣኽለና። በቃ ተጨቂንና ኢና። ብሓሳብ ኢና ክንኣምን፣ ብሓሳብ ድማ ንሰርሕ ዝብል መንእሰይ እዩ ዝፍጠር ዘሎ። እዚኣ ክንገብር ተኾይንና ድማ ሕጋዊ ከንቲባ ክህሉ ኣለዎ። እዚኣ ክትምለስ ክትኸድ ኣለዋ ዝብል። ካሊእ ከም መንእሰይ ክንነቅሕ ኣለና። ደጊም ኣራት ኪሎ ሕቶና ይፈትሕ፣ ዓዲ ሃሎ ሕቶና ይፈትሕ። ናይ መንእሰይ ትግራይ ሕቶ ዝፍታሕ መንእሰይ ትግራይ ባዕልና ተተቓሊስናን ተተቓሊስናን እዩ። እናተናሳሕና ኣይንነብርን። ካብ ናስሓ ወፂእና ናብ ጭቡጥ ምንቅስቃስ ኣቲና ቃልስና ኣጠናኺርና ክንቕፅል ኣለና። ትግራይ ናይ ኩላትና እያ ክንብል ተለና ካብዚ እዩ ዝብገስ። ናይ ኩላትና ዝኾነ መረጋገፂ ተሳትፎኻ ክትሕይል ክተጠናኽር ተላ እያ። መንእሰይ ከተማ መቐለ ብዝተናበበ መንገዲ ተወዲብና ሰላምና ንምሕላው፣ ተመዛበልትናን ስደተኛታትናን ከምኡ እውን ሕገ መንግስታዊ ግዝኣት መሬትና ክንምልስ ነዚ ዘድሊ ኣድላይ ኩሉ ውፉይነት ከም ዘለና ክንገልጽ ንፈቱ። ነቕነቕቲ ኲናት ሕዚ እውን ወፍሪ እምቢታ ብዝብል ፖለቲካዊ ዓፈና ኣንጻር ሰላምና ህዝብና ከደናግር ንዝተላዕለ ሓይሊ ብትሪ ሰላማዊ ቃልሲ ክንቃለሶ ወሲንና ኣለና። ንስርዓተ መንግስትነትና ክባር ዋጋ እናኸፈለ ዝመፀ ህዝቢ ትግራይ መንግስቲ ክስእን ከም ዘይብሉ ግዝያዊ ምምሕዳር ትግራይ ከም ናይዚ እዋን መንግስትና ኣብ ምጥንኻር ተሰሊፍና ምህላውናን ካሊእ ናይ መንግስቲ ስልጣን ዝምንጥል ሓይሊ ከም ዘይንዕገስን ክነፍልጥ ንደሊ። እምቢ ንመደናገሪ ፖለቲካዊ ዓፈና። ከቢድ እዩ። ሕጂ ከምዚ እንትበሃል እንተሎ ምርሳን ኣየድልን ማለት እንታይ እዩ ዘድሊ? ምዝሓል። እዞም መናእሰይ እዚኣቶም ሕቶኦም እንታይ እዩ? እንታይ ስለ ዝኾኑ እዮም ተናዲዶም ዘለዉ? እንታይ እዩ እቲ መፍትሒ ኸ ክኸውን ዝነበሮ ዝብል መስመር ዝሰርሕ ሰብ እዩ ተሳኢኑ ማለት እዩ። ሶ ነዚ ጉዳይ እዚ ድማ ቅድሚ ሕጂ እውን ኣቢሉ ብዙሓት ሰባት እንዲዮም እንዳሰርሕሉ ጸኒሖም ነይሮም። ሎሚ እውን ብተመሳሳሊ ብዙሕ ሰብ ተሳቲፉሉ ኣሎ እዩ። ግን እቶም ቅድሚ ሕጂ ዝነበሩ መናእሰይ ካብቶም ሕጂ ዘለዉ መናእሰይ ፍልይ ዘብሎም ነገር እንታይ እዩ ነይሩ? ሓደ ውሑዳት እዮም። ካልኣይ ከዓ ሽዑ እቲ ግዜ እውን ባዕሉ ዓርሱ ክኢሉ ማለት እዩ፣ ንዕኦም ኣይመረፀን ነይሩ ማለት እዩ። ስለዚ መብዛሕትኦም ገለገሊኦም ከዲዑ እዩ እዚ፣ ገለገሊኡ በንዲዱ እዩ፣ ገለገሊኡ እዩ እናተባህሉ ወይ ተሃሪሞም እዮም፣ ወይ ተኣሲሮም እዮም፣ ወይ ተባሪሮም እውን እዮም። ሓቂ ንምዝራብ ዓዲ እውን ገዲፎም ከይዶም ክኾኑ ይኽእሉ እዮም፣ ኣይፍለጥን ማለት እዩ። ሕጂ ግን ናብ ከምኡ ዓይነት መንገዲ ዘእቱ ስራሕ ንምንታይ እዩ ዝስራሕ ዘሎ? መን እዩ ኸ ነዚ ሓዊ እዚ ዝቕስቅሶ ዘሎ እንተ ኢልና፣ ካብ ባዕሉ ካብቲ መሪሕነት ዝብገስ ዘሎ እዩ ማለት እዩ። መንእሰይ ዝበሃል ነገር ኣነ ኣይፈልጥን እየ ይብል ኣሎ። ኣይሰምዕን እየ። ብስሩ መንእሰይስ ኣይቅበልን እየ እዩ እቲ ዘረባ ማለት እዩ። እዚ ማለት እኮ ኣብ መሪሕነት የቕምጦን እየ፣ ሓድሽ ግዝያዊ ስልጣን ዋላ ይኹን ነባር ዝነበረ ስልጣን እውን ኣይህቦን እየ። ዓዲ ኣብ ምቅላስ ጥራሕ እየ ንመንእሰይ ክጽውዖ፣ ዝኾነ ዝትከልን ዝስራሕ እንተልዩን እምበር ተጠቃምነቱ የስፍሓሉን እየ። ስራሕ ምስኣን፣ ስራሕ ስእነት ከም ዘለዎ ዓዲ ምልኢት እንዳሃለወ፣ ዲግሪ ተመሪቑ ሰብ ፈቐድኡ እንዳተደርበየ እንዳሃለወ ዋላ ሓንቲ ሽግር የብሉን። እዚ ኩሉ ዝብል መንግስቲ እሞ ናይ ብሓቂ ከምዚ ከ ብስሩ ምስቲ መንእሰይ ከ ክሰማማዕ ድዩ ኢልና እንተወሲድናዮ፣ ቅድሚ ሕጂ ተስማዕሚዑ ድዩ ወይስ ብሓይሊ ዓፊንዎ ጸኒሑ? መጽናዕቲ እውን ከድልዮ እዩ ማለት እዩ። ግን ብኣንጻራዊ ድማ ዝሓሸ እውን እዩ ነይሩ እቲ ኩነታት ማለት እዩ። ሕጂ ግን ናብኡ ኣይኮነን ዘሎ ማለት እቲ ኩነታት እውን ነቲ መንእሰይ እውን ናብ ካሊእ ናይ ሌብነት ናይ ገበን ምስፍሕፋሕ ዘኺዶ ዘሎ ምኽንያት መማረፂ ኣታዊ ስለ ዘይብሉ እዩ ማለት እዩ። ስለዚ እቲ ሽግር እዚ ንክፍታሕ እንተኾይኑ መንእሰያት ክዘራረቡ ኣለዎ። መንእሰያት ክዘራረቡ ተኾይኖም ዕድልን ቦታን ክወሃቦም ኣለዎ፣ ክስምዑ ከ ኣለዎ ማለት እዩ። ተዘይተሰሚዖም ከ እንታይ እዩ ዝመፅእ? ፍሉጥ እዩ፣ ከቢድ ዓመፅ እዩ ዝመፅእ ማለት እዩ ኣብዚ ጉዳይ እዚ። ሕጂ ኣይንፈልጥን ኢና ኢሎም ዘፅቀጡ ሰባት ክህልው ይኽእሉ እዮም። ሽዑ ግን ክፈልጡ ይኾኑ እዮም ከም ናተይ ግምት። ግን ካብ ሽዑ መፍትሒ ደርበሽበሽ ኢልካ የማነ ፀጋም ኢልካ ምእላሽ ሕጂ ምእላሽ ፅቡቕ እዩ ዝብል ርእይቶ እዩ ዘለኒ ማለት እዩ ኣነ። መናእሰይ ክፍለ ከተማ ኪሓ ሓደ ዓብዪ ኣቋምና ማለት እዩ ሰላም እዩ። ሰላም ኢና ንደሊ። እቲ ዝጠፍአ ሓውና ኣቦና ይኣኽለና። ድሕሪ ሕዚ ዳግማይ ኲናት ኣይንደሊ። ካብ ድማ ኣብዚ ተጠቃምነት መናእሰይ ዘለዎ ኣመራርሓ ብምሎም ንመንእሰይ ዝውክሉን ናይ መንእሰይ ስምዒት ዘይርድኡን እዮም። ተጠቃምነት መንእሰይ ለረጋግፀና ኣብ ወረዳና ለለዉ ብምሎም መናእሰይ ተንኾልና ልዕሊ 45 50 ዕድመ ስለ ዘለዉ ለዓና ምንም ተጠቃምነትና ኣየረጋገፀና ኣለይ። ጀነራላት ኤርትራ ምስ ጀነራላት ትግራይ ይራኸቡ ኣለዉ ዝበሃል ዘረባ ኣሎ። እሺ። እንድሕር ተራኺቦም ጀነራላት ሻዕብያ ንጀነራላት ተጋሩ እንታይ እዮም ዝምህርዎም? ሰለስተ ነገር ይምህርዎም። እሺ። ሓደ ነናቶም እስር ቤት ክሰርሑ፣ ነናቶም ኬላ ክሰርሑ፣ ነናቶም ሓይሊ ክፈጥሩ። ከምቲ ስርሒታት ሕጂ መስመራ እኮ ናይ ፊልጶስ እስር ቤት በይኑ እዩ። በይኑ ፊልጶስ ዘመሓድሮ እስር ቤት ኣሎ። ጀነራላት ናይ ትግራይ ከምዚ ክሰርሑ እዮም ክመሃሩ ካብ ሻዕብያ። ካልኣይ ጸጋታት ናይ ትግራይ ብኮንትሮባንዲ ብመገዲ ሻዕብያ ኣቢሉ ክጠፍእ እዩ። ነባራይ መስመር ኣለዎ። ክሳብ ራሻ ዝዝርጋሕ ናይ ወርቂ ነባራይ መስመር ኣለዎም ሻዕብያ። ጸጋታት ናይ ትግራይ ልክዕ ከም ጸጋታት ኤርትራ በዚ ናይ ማፍያ መስመር ናይ ጉላት መስመር ተጓሕጉሑ ክወፅእ እዩ። እታ ሳልሰይቲ ዝምህርዎም ኣብ ትግራይ ሕጊ ምፍራስ እዩ። ጀነራል ሻዕብያ ቆም ኣፍሪሶም ፍሪ ፕረስ ዘፍረስዎ ጀነራላት ሻዕብያ እዩ። ስለዚ ሳልሰይቲ ከዓ ሕጊ ክትፈርስ እዩ። እዚኣ ሓቂ እያ ከም ዘላታ መሬት ጥብ ዝበለት ዘረባ ማለት እዩ። እንታይ እዮም ክመሃሩ እዩ? ከመይ ጌርካ ሰብ ትውፅዖ፣ ከመይ ጌርካ ቅዋም ሕጊ ገለ ንዝበለ ሰብ መሓዩር ትፈጥረሉ፣ ከመይ ጌርካ ተሰድዶ፣ ከመይ ገይሩ ካብ ዓዲ ይጠፍእ፣ ከመይ ገይሩ ባህሉ ይርስዕ፣ ሓታታይ ዝኾነ ሕብረተሰብ ዘይኮነ ፈራሕ ዝኾነ ትውልዲ ከመይ ጌርካ ይፈጥር ዝብል ምህዞ እዮም ክምህዙ። ሶ እዚኣ እኮ ትኽክል እኮ እያ። ተተራኺቦም እንታይ ደኣ ምስ መን ከም ትውዕል መሓዛያ ምስ ኣድግያ ዝወዓለ ዝራብዕስ ህላ እንተዘይለመደ ጥራጥ ለመደ ዝበሃል ኣሎ። ስለዚ ክለምዱ እዮም እምበር ከመይ ደኣ ክገብሩ። እሺ በለ፣ እሺ፣ እሺ፣ ቀጽል እስኪ። ኣዶ። ሃልዮም ኮይኖም በቃ ይጽልኡኒ። ኣነ ኤርትራዊት እየ። ይሕበን ኢኻ ኤርትራዊት ምዃነይ። ሕጂ ኣነ ዝቕይሮ ነገር የለን። ሕጂ፣ ዋላ እንተ ዝኽእል ክቕይር እውን ኣይቅይርን እየ። ኣይደልን እየ ክቕይር። እሱ እንተ ደኣ ኮይኑ፣ በዚኣ እንተ ደኣ ኮይኖም ዝጸልኡኒ ይቐጽልዎ። እኳ ተዘይዓቀንክዎስ ግን ኣብተን ባንዴራ ትገብረለን ግዜ ከምኡ ይመጽእ እዩ። ብዘይ ቀልዓለም ማለት እዩ። ሕጂ ሓደ ሓደ ግዜ ከምቲ ዝበልኩኻ እዚ መበገሲኡ ስለ ዘይፈለጥናዮ እዩ እምበር፣ እንድሕር ከምኡ ኮይኑ እቲ መበገስስ ከምኡ ስለ ዝብል እንድሕር ኮይኖም ዝጸልኡኒ ይጽልኡ። ስለዚ ትኽክል እያ ማለት እዩ። ሃገርካ ኣሕሊፍካ ምሃብ እንታይ ኣምጽኦ? ሰባት ከ ንስኻትኩም ማለት እዩ፣ ንስኻትኩም ሎማዓንቲ ዓዲ ስለ ዘላትኩም ከምዚ ተዘይጌርኪ፣ ባንዴራ እንተሒዝኪ፣ ከምዚ እንተገበርኪ፣ ገለ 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 ትብሉ ሰባት ማለት እዩ። እቲ ቪድዮ ብርግጽ እዚ ዝጸንሐ እዩ ማለት እዩ። ዳርጋ ዓመት ዝገበረ እዩ። ግን ከም ዘረባ ኢና ኣምጺናዮ። ክድግፈሉ እሞ ንዓይ ንዓኹምን ኣውፂና ስለ ዘሎ ሲ እንታይ ክድግፈሉ እዮም ነቲ ስርዓት? ንዓይ ንዓኹም እኮ ኣውፂና ዘሎ፣ ነቲ ስርዓት ኣይድግፍን እየ ኣነ። ፈልጥ ኢኻ፣ ሕዚ ሓቢሮም እዮም ትብልዎ ኣለዉ። ኤርትራ ስግኣት እስካብ ለለዋ ንህወሓት ይኾነ ንማንም ድሕር ስግኣት ሃልይዋ ስግኣታ ክትወግድ ግዴታ እዩ ማለት እዩ። ስለዚ እዚ ባዕሉ እውን ሓደ ፀገም እዩ ማለት እዩ። እዚ ኣሜሪካ ክትፈላልያ ትደሊ ትፈልጥ ኢኻ። ዶክተር ኣብይ እንትመፁ እዚ ዝነበረ ናይ ፅልኢ መንደቕ ኣፍሪሶም ኤርትራን ኢትዮጵያን ጎረባብቲ ዓዲ ብቐፃሊ ሓቢረን ክዓብያ ዝኽእላ። ሕጊ የብልና። እሺ። ጃህራ ጥራሕ። በቃ ብግጥምን እንታይ ኢኻ ትብሎ፣ ብግጥምን ብኮነ ብሓሶትን ህዝቢ ኤርትራ ይነብር ኣሎ። ካልእ ወላ ሓንቲ የለን ኣብ ኤርትራ። ሸርፊ ትሕቲ ዜሮ፣ ገዛ የለን፣ ህንፃ ተዓፅዩ፣ ንግዲ የለን፣ ሃፍታማት የለውን፣ ኣውፈርቲ የለውን፣ ትምህርቲ ዜሮ፣ ካሪክለም ናይ ኤርትራ ዜሮ ኢልዎ። ኣነ ደይለዩ ሕጂ እንታይ ትሕሉ ኔርካ ዝኩሉ ዓመታት ዝብል ሰብ ክሳብ እንታይ ዳ ይባቁ ነይሩ እሞ ደኣ ካሪክለም የለን፣ ማይ የለን፣ ልቺ የለን፣ ትምህርቲ የለን። ኢሳያስ ዝበሎ እየ ዝነግረካ ዘለኹ። ገለ የለን። ከመይ ኢልና ኢና ሕጂ ነዚ መንግስትና ክንብሎ ንኽእል? ኣብ ታሪኽ ናይ ዝሓለፉ ባዕዳውያን ገዛእትታት ናይ ኤርትራ ፍጹም ተራእዩ ዘይፈልጥ በደልን ስቓይን እዩ ኣብ ህዝብና ወሪዱ ዘሎ ስጋብ ሕጂ ሰዓት። ሕጂ እውን ኣይንጋገ። እታ መንግስትና ትብል ቃል ንባዕላስ ኣነ ብጣዕሚ እያ ተፈንፍነኒ። ለዚ እንታይ ንግበር ንዝብል ሕቶ፣ እንታይ ንግበር ንዝብል ሕቶ ባዕሉ እቲ ስርዓት ኣብ ዝኸፍአ ደረጃ ኣውዲቕና ስለ ዘሎ፣ እንታይ ንግበር ንዝብል ሕቶ ባዕሉ ብተግባሩ መሊስልና ኣሎ። ሙሉእ ህዝቢ ኤርትራ ክጠቕስዎ ጸኒሖም ኣሕዋት። ብባሕርን ሳህራን ተሳጊርካ ኬድካ፣ እዚ ኩሉ ስቓይን መድመይትን ሓሊፍካ፣ ተገልቢጥካ 2% ነዚ ስርዓት እዚ ምኽፋል፣ ኤርትራዊ ዲኻ ክትበሃል? ብነጻ ጉልበት። እዚኣ ሕጂ ናይ ሬድዮ ወጋሕታ ማለት እዩ። ቅድሚ ገለ ዓመታት 2015 ካብ ዝተዘርበ ዘረባ እዩ ማለት እዩ። ገለገሊኦምስ ነዊሕ እዋን ኮይኑ ዋላ ይኹን እምበር እንዳፈለጥዎ እዮም መፂኦም። እቲ ዘውግዕዎ እውን ፅቡቕ እዩ ነይሩ። ብዙሓት ሰባት እውን ነይሮም እዮም ንክትብል ዕድል ዝኸፍት እዩ ማለት እዩ። ብዙሕ ነገራት ትሰምዕ ማለት እዩ ወይ ከዓ ትርኢ። ሶ እዞም ነገራት እዚኣቶም ከዓ ከም ኣመፃፅኦም ነይርዎም ማለት እዩ። ማለት መመለሲ ነይርዎም ንግዚኡ ብኸመይ ከም ተመለሱ ዋላ እንተዘይተፈለጡ ማለት እዩ። ሶ እዚ ኩሉ እዚ ሓሊፉ ሕጂ እውን ግን እቲ ሕብረተሰብ ነቲ ነገር እዚ ተመሊሱ ቁልሕ ኢሉ ኣይጠመቶን። ብጣዕሚ ዘሕዝን እዩ ማለት እዩ። ሶ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። እንታይ ኢና ክንገብር ዘለና? ከመይ ኢና ክንመሃር ዘለና? ማለት ኣብኡ ዲና ክንነብር? ክተማርር ድዩ ዘለካ ስኢልካ ወይስ ትሕውነትካ ኣበርቲዕካ ቀፂልካ፣ እቲ ሓድነት እንዳስጠምካ መፂኻ፣ ፅልኢ እንዳቐነስካ፣ ተጠቃምነትን ተረባሓይነትን ክተማዕብል እዩ ዘለና? ሓደ ነገር ክንመርፅ ኣለና ማለት እዩ። ንኽልቲኡ ኣይትኸውንን ኢኻ። ሶ በዚ እየ ዝሪኦ እቲ ናይ ሎማዓንቲ ቪድዮ። ንስኻትኩም ከ እንታይ ዓይነት ርእይቶ፣ እንታይ ዓይነት ድሌታትን ዝንባለታትን ኣለኩም እብለኩም። እሞ ርሑስ ሓዱሽ ዓመት ይግበረልኩም። ሜሪ ክሪስማስ ኢለ ኣለኹ ማለት እዩ። ንኹላኹም ደሓና ቀንዩ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።